to the Middle East, where tensions remain high as the United States 60-day ceasefire agreement with Iran is set to expire today. Chief Foreign Correspondent Trey Yingst just spoke with President Trump and joins us now from Tel Aviv. Trey. Yeah, hey guys, good morning. I just got off the phone with President Trump, who discussed the situation with Iran as the 60-day memorandum of understanding expires. The president told Fox News Iran should raise the white flag of surrender. He went on to say, I have no time schedule. I'm not in a hurry. The president indicating that the U.S. naval blockade is continuing to put new economic pressure on the Iranian regime, despite what the Iranians have said publicly. He said they're good poker players, but they're dying, and that the midterms in the United States have nothing to do with the president's thinking. So, كم تريواد اللهم سلام تخطاطلتنا إز channel كم يتخونوا تبوك تكونوا ناي وترو تمنيتنان بهجنانيو لومون كم وترو أقد دانسن وانا وانت حسوتات حزنا لكم متينا لنا نايلو مع استي كم زاتري واز اللهم very complicated again أبتناي كن مخندي معلتات ويبون كن مخندي وارح زين برنامج مدرخ تمليسو أبقى تاوي مفرح آتي خمزول لينا نرزل لنا that is going to be very difficult situation and I'm not in a hurry. الجنتايو نيران كبلهم زفتن زلو مجمريا ني شدش تورح كبابي تواجيو بكل من قد فتينو مخان سلزعبه نيراناويان على بانديرا هم عليكم يتكم هابو تمارحو يتكم على العلو ودينا ينابلو زترفكم كيلني بلو مال إيراناويان دما حدش مساعات ويبن حدش حبريتا سلا حبريتا يلوم بول ستريت جورنال زوص حبريتا خصمعكم مش كمارخو يو سو انتي زول زلو دونالد ترامب اغلال عقلو صيبو خم زلون نابي كم زخي طفيو خم زلون نت كاردتات ناتو بعلي زنغرم زلو كم زي ميترم سيمص سلو زلو سي ابوليتيكا كودقمو كسز مسلكم زلو بጣም يحط تጋገይ ደለኹ ይብለም አላ ዳሓ ሶም ዲም ተጋገይ ደሎ ስኻ ፍሉጥ ነገር ምስ ግዜ ክረአ ዝኽእል እዩ እንታይ ዝብል ዘሎ ዶናልድ ትራምፕ ንሕና በቲ እፅዋ ጌርና ብጣዕሚ ኢና ንሃስዮም ዘለና ቁጥቦም ሕማቕ ኣሎ ኣብ ሕማቕ ደረጃ ኣለዉ ኢዶም ምሃብ ጥራይ ዘዋፅኦም ይብል ኣሎ ኣይኮነን ኢዶም ክቡ ንእሽተይ ክፋል ናይቲ ስምምዕ ከማን ተጥሒስካ ሸለል ክብሉካ ዘይደልዩስ ጠቕላላ ብረቶም ኣረኪቦም ኢዶም ሂቦም ምሳኻ ክሰርሑ ድስ እዚ ከቢድ ክኸውን anyway ስዲ ክኸውን ኣይኮን ካላርስ ኮይኑ ከምዚ ንሪኦ ዘለና እቲ ጉዳይ ክሳዕ ክንደይ ተሓላሊኹ ከም ዘሎን ንምንታይ ይጠማመቱ ከም ዘለውን እዩ ዘርእየካ ሕጂ ዶናልድ ትራምፕ ምዝዮም እናተባእሰ ከሎ ወይ ምዝዮም እናኸደ ከሎ በኣ ጥራይ እንተዝውድእ it would be okay we would still be fine ማለት ዶናልድ ትራምፕ ናይ ዶናልድ ትራምፕ ነገር እዩ ዝገብር ዘሎ ገለ ንበልና ነና but that's not only Donald Trump has gone to say something else. Despite what the Iranians have said publicly, he said they're good poker players, but they're dying, and that the midterms in the United States have nothing to do with the president's thinking. Now, I asked the president about these parallel talks that are taking place between Iran and Oman about control of the Strait of Hormuz. And the president told Fox News, if Oman gets in the way, we'll bomb the S out of them. We went on to talk about a variety of different regional topics, including the U.S. stockpiles of weapons that are currently stationed in the Middle East. The president says what we've used so far is peanut. So, بتوسعي انتهي لحديثي زبل زلو نتي أمونغو إيرانن عمانن زكاية زلو parallel bilateral talks زررب زكاية زلو رتوش حرمز نمخفات أبسك برزلو كمي خاطرو يوزل غايلة نزحتو تكوحتو دما عمان أبت من قدين إحنا مسمي مس إيران زلنا كونتات كتاعتون تفتينا بيلا غيرنا خنشف شفاينا زعينتيو ما هم بدشير عرف دم لك كم زي نسأل خاطب له زربايو Oman seen America ጸላይታ አይኮነትም but Donald Trump he doesn't care ዘገድሶ አይኮነን ተሓባበሮ negotiation ቦታ ከፈተሉ he doesn't care really ደይ ምግዳስካ አይኮነስ ንዕቃት ካሉ ብጀካ ኢራን ኣብቲ ቦታ ዘሎ ሃገራት ኸሊጅ ኩላቶም ስዑዲዮም በሎም ገለ በሎም ብፍጹም ንሓንቲ ሰከንድ ደፍርህዎ አይኮኑ ኣምነሲ ኦማን ቁጠባ ትእሳር ኣለዎ ኣነ ቁጠባ ገለ መለ ኖ ከአሜሪካ ተፈልየን ልክዕ ከምዚ ካብ ባሕሪ ዝወፅ ዓሳ ኮይኖም ክመቱ ዝኽእሉ ኮይኑ ይድስምዖም እቲ ናይ ኣሜሪካ ኢሊት ስለምንታይ ከምኡ ኮይኑ እንድሕሪልካ ድማ ኦማን እኳ በቐጥታ ክንብሎ ይንኽእል ኢና ግን መብዛሕተን እተን ሃገራት ዓረብ ኣብቲ ውሽጠን እውን ብዙሕ ፀገማት ስለ ዘለወን ኣሜሪካ ምስ ኣሜሪካ መበኣስ ማለት ኣሜሪካ በቃ ከይዱ በዓልኩም ትፈልጡ ኣነ መንገደይ ገብረ መንገድኹም ግበር ይኮኑን ክትብሎም ኣብ ውሽጦም ዘለዎ ፀገማት መራፍቅ ክትወጎም ክጅምር እያ ስለዚ እቶም ነገስታት ኣብ ዓበ ፍርሂ ዘለዎ
اللعالنا حزب مفتار دي قال لنا جر قال تقاوم جرام نتو نجستات سي كاب نفسنتهم نخبون قروهم سي بزح كارتات يزلوا أمريكا فلتوا ويمكا تجبرهم زغلون تجبصهم زغلو سلزي فتوم نجستات نتا كرسوم نتا متشوتهم فلتيهم ريسك خوز دولاي تولينا ولا كأمريكا تفديتك كافهم زي كل تخونا جن بس أمريكا متفنان كم مرجع أيوستوني that's the point now كل زي ريخا كل زي سميكا قليل نقر هيكون انتو داير ريون سومان زلنا بردين بداي تي مودا تا كنفيون كم زاربلون زلنا قداي انت ريخا جن رايو زغون زلو نريكا فتكونتات أمريكا كابزي بوتازي مواصو أشجير واصل زلو كل زي فتن وان دبلو وان زلو وندما يسرح سلزي اللي قبريهم they're just stuck تأثيري زلو بقى دكا كم زخل تأثيره بح قبل زلو كما هي خويناتو زلا now he is thinking that تكونتات نسوس بلو زلو إيراناويان بتنسوس زفره زلو غيرهم زخدي مسللو أبز سمع بتاع عمان زبالو سكسع كندا يحزنهم كم زلو تم كالت أمريكا. Now we have Oman. I mean, the president said in an interview with Fox News that he will threaten to, and I quote, bomb the shit out of Oman, which of course is a key US ally partner. It's not the first time, David, that he's threatened to do this. Obviously he did this back in May as well, but why is he doing so again now? تايم زحت وزلو عمان بزناي سد زخونه ملحاسو غيرو اجباب تصرفهم زلو مجمر يوم كايكونن ببل كالا غزي سالسا غزي كوم زبزر بزعب عمان كل عندما مس ايران زررب تكايد الله خابز بزبغسيو كم دمان دو كوريا لنكنه كما غيريو سمين كوريا انت دليخ والعمد اللي بعلم فلطو مخنياتو ابكيناتنا ايران كغزوني ايمرتون انجي ابدو كوريا دما بعلم فلطو زمسل زرباينا تسبتلنا سلازي دونالد ترامب بتدጋጋሚ እንታይ ይገብራሉ ዝብልዎ መሓዙትን መሻርክትን ዘይፈልጥ ዘይርዳእ እተን ሃገራት እንታይ ፀገም ይገጥመን ዘይግድሶ ስለዝኾነ ኣሜሪካ ኣብ መወዳእታ the biggest loser ክትከውን ከም ትኽእል እዮም ዝነግሩ ዘለዉ ዋላ እውን ንሓደ መራሒ ንሓንቲ ሃገር ከይትፈትዋ ትኽእል ኢኻ ግን ኣብ መወዳእታ ልዕላዊት ሃገር ምዃና ፈሊጥካ ኣዘራርባ ከተፀብቕ እዩ ዘለካ እዮም ዝብሉ ኣብ ዶናልድ ትራምፕ كم زبال تاكتيكن منجدن يلن if I don't like you I insult you هيالو تدرى عمنا أمريكا سلزلني نزوم هجرات خليج مدهالي نهجرات أوروبا مدهالي كتكملوا صغف سبلا ما راح يكون شوف لا تري وان رياض لنا كنتات ساكن دي تشان أخيرا خمسة لا ترينا نجدلنا this is not an easy thing بقول له أبقى لي زغنا مدرخ زلو كنتات مريال لنا كبيد مدرخيو كبيد كونوتاتيو but it is what it is كم نريها زلنا so اسكمل سنات نسمع. Really hard to tell because, of course, the president is a man of many grudges, and he, I think, has built up a feud with both the South Koreans and with the Omanis. With the Omanis, he first got upset because they were beginning to negotiate separately with Iran during the height of the military interactions just a few months ago. And in recent times, of course, the Omanis were talking to the Iranians about a pathway that might or might not open up the strait. But he views the Omanis as basically interfering in a Trump-designed plan here. With South Korea, it's a little more mystifying. There is no more solid. ሕጂ እንታይ ዝብል ዘሎ ስለምንታይ ከም ዝገይሩ ንዑማን ይደፍራሉ ወይ እውን የናሽዋሎ የቃልላሎ ንዝብል ዘረባ እንታይ ዝብልዎ ዘሎ መንፈልጦ ዶናልድ ትራምፕ ዳ ይብሎም ኣሎ ብገለ ከዓ ተኻሪ ይኸውን ወይ ገለ ኣብ ገለ ነገር ማለት ብቂምታ ዘይርስዕ ሰብ እንድዩ ንዝኩሉ ዕንጅልኖ ገለ መለ ዶናልድ ትራምፕ እንተፀሪፍካ እንተበዲልካ ይርስዕን እዮም ዝብልዎ ልክዕ ከምዚ ተቐያሚ ገመል ስንተ ሕማቅ ጌርካ ዘይርስዕን ገለ ዝብል ዘረባ ኣሎ أنتي قلت حماق مالتنا قبل حنتك زي سلة صرف كاي وي تويت سلة زقبر كلوي سلة زهرب كاي يكون قصار تبدلون تخين كمالته منبر بقول بوينت مس قمل فاميلياري تنيرني ساعة كندو تحال على خير أخون انتي مالتيو زي دونالد ترامب بحال حنت زربا نوع تحفر وي توارد مغا تسمعي وا قلتي في الساعة يكون سو كم زان رياز لنا أبكي لنا جر بندحر الكاوي إندي حرقة جيراتو تهجر أبكال إنه زي مساسر قلنا خلي نكرتيهم شركات قن لقد أصاب زخونة مدرخ أنت تراقبهم دونالد ترامب ستيل أمريكا زربها كوي دونالد ترامب من بناء مبان ملكتات ريالو
እንታይ ማለት እዩ ዝጂ ኦማን ምስ ኢራን ትዛረቦ ዘለኮ ኣካል ናይቲ ዝርርብ ክግበር ዝግብኦ እዩ ኢራን ምስ ዶናልድ ትራምፕ ክዘራረብ ኣይደልን እየ ስለ ዝበለት ገለ ነገር ብኦማን ጌርካ ክትገብር ዘለካ እንተወሓደሲ ብኡ ጌርካሲ እቲ ወሽመጥ ሕርሙዝ ገለ ነገር ክሰርሓሉ ዝኽእል መንገዲ ምፍጣር እዩ ግን ፈፂምካ እቲ ዶናልድ ትራምፕ እቲ ኣሜሪካ ብመንገዶም ክገብርዎ ዝኽእል ዝርርብ የለን እቲ ካባና ወፃኢ ድማ ማንም ዝዘራረብ የለን ንኢራን ክቋዓፀርዋ ስለ ዘይክእሉ ኢራን ድሌታ ምስ ደለየቶ ክትዛረብ ትኽእል እያ ንሕና ግን ካባና ወፃኢ ንዝዛረብ ክንሳሃሎ ኢና እዮም ዝብሉ ዘለዉ እቲ ዘረባ ንክርዳእና as a matter of fact ገለገለ ዝብልዎ ዘሎ ዶናልድ ትራምፕ ካብ ምሕር ኣብ ተስፋ ምቑራፅ ስለ ዝኸይድ ዘሎ እንታይ ዓይነት ዘረባ ጀሚሮም ኣለዉ እዮም ዝብሉና ዘሎ ከርእየኩም የፅንህ ኢለ ናው let's go back to እቲ ኩናት ክናዋሕቲ ኮይኑ ናይ ኣፅዋር ኩነታት ከዓ ንርአ With no deals ended on the horizon, a new report from Bloomberg Economics highlights the dire straits of the country's advanced weapons stockpile, with their continued depletion set to force difficult choices for the United States if it resumes kinetic activity. Joining us now for more is Becca Wasser, the defense lead for Bloomberg Economics and co-author of the report. So, Becca, you go through a number. ሕጂ እንታይ እዮም ዝብሉ ዘለዉ መጀመርያ ኣብዚ መብረክበኩም እቲ ሓደ ካብቲ ዶናልድ ትራምፕ ንኩናት ክኣቱ ይደሊ ኣሎ ኣብ ኩናት ክምለስ ከም ዝኽእል ይነገር ኣሎ ካልኦትን ከም ዝብልዎ ዘሎ ኖርማል ኩናት ዘይኮነስ ኣዝዩ ከቢድ ኩናት ክገብር ከም ዝኽእል እዮም ዝነብሩ ዘለዉ ምክንያቱ ኩሉ እቲ ናይ ኤምኦዩ ዝበሃል ዝነበረ ናይ ተፈራሪሞሞ ዝነበሩ ኣብ 60 መዓልቲ ተረዳድዮም ክውድእዎ ኣለዎም ዝበሃል ዝነበረ ኤክስፓየር ገይሩ እሱ 60 መዓልቲ ወላ ሓንቲ ፍረ ከይገበሩ ብግምጣሉ እናተሃራረሙን እናተፈኻኸሩን ወዲኦም ኣለዉ ስለዚ ካብ ሕጂ ንድሓር ኤምኦዩ ዝበሃል የለን ኢትስ ዴድ ቲንግ መይቺት ኤምኦዩ ወላትግዚኡ ተ60 መዓልቲ እውን ኤክስፓየር ስለ ዝገበረ ተወዲኡ እጂ ናው ወርዝ ኔክስት ዝብል ዝኾነ ዝርርብ ይካየድ የለን ዝኾነ ባክ ቻነል ዝግበር ነገር የለን ስለዚ ናብ ውግእ ምምላስ ኣይክተርፍን እዩ ናብ ውግእ ክትምለስ ተኮይንካ ድማ ኣፅዋራት ናትካ ኣብ ከመይ ኩነታት ኣሎ ምርኣይ ኣገዳሲ ይክኸውን ስለዚ ሓደ ካብቶም ዓበይቲ ናይ ዳታ ዘለዎም ናይ መፅናዕቲ ናይ ሪሰርች ዓቕሚ ዘለዎ ካምፓኒ እዚ ብሉምበርግ ዝበሃል እዩ so time زلزال US Patriot missiles stockpiles are likely running low جي بزعبا كنتك ወይ ከናብቲ ወታደራዊ ሓይሊ ምትርራም ገጾም ከኣቱ ስለ ዝኽእሉ ወታደራዊ ዓቕምናትና ከመይ ኣሎ ንዝብል ክምልሱ ከለዉ ኣብ ከመይ ደረጃ ኣሎ እቲ ምክልኻል ናይ ኣሜሪካ ናይ ምክልኻል ዓቕሚ ናይ ኣሜሪካ of munitions here, but let's start with air defenses. What are numbers looking like? So we looked at a bunch of different munitions, air defenses being one of them, and we looked at Patriot and we looked at THAAD, two different air defense interceptors that are critical to protecting U.S. forces, allies, and U.S. bases all around the globe, not only the Middle East. And what we found is about half of the U.S. Patriot inventories have been expended in the Iran war. That is all that is available for the rest of the globe and for the remainder of this conflict, most likely, because these take upwards of 2, if not more years to build. And then if we shift over to THAAD, which is another type of air defense interceptor, we found that it's about እንታይ ትብል ዘላ መሲልኩም ኣብዚ ካብቲ ዘካየድዎ ሪሰርች ዝረኸቦ ውፅኢት እንተሎ እቲ ኣሜሪካ ንረብሓታታ ኣብ ማእከላዊ ምብራቅ ኣብ ከባቢ ኢራን ጥራይ ዘይኮነስ ብምሉእ ዓለም ደረጃ ኩሉ ዞባታት በይዛታ ይኹን ካልእ ኢንተረስት ንመሻርክታ ንምክልኻል ትጥቀመሉ ሚሳይላት ተቐንዲ ነቲ ዲፈንስ ዘድልዮም እዚ ፓትሪዮት ሚሳይልስ ዝበሃል እዩ ጅንሱ ኣብ ከቢድ ዝኾነ ኣዝዩ ጎዲሉ ከም ዘሎን ዳርጋ ፍርቂ ተጠቂምናሉ ኢና እጂ ተንተሪፈን ዘለዋ ይብልለው እተን ተሪፈን ዘለዋ ንሳተን እየን ንምሉእ ኦፕሬሽንስ ናይ ኣሜሪካ ኣብ ኩሉ ዘሎ ማለት እዩ እጂ እቲ ብጫ ትሪእዎ ዘለኹም ኤስቲሜትድ ሚሳይል stockpile ተሪፉ ዘሎ እዮም ዝብሉ ዘለዉ ተቐይሕ ድማ estimated missiles used in the Iran war ስለዚ እቲ ኣብ 26 ዝብለኩም ዘሎ እቲ ባር ተሪኽመታ then ቀይሕን ብጫን ወይ ኣራንሾንን ኣሎ እቲ ቀይሕ ማለት እቲ ዝተጠቀሙሉ እዩ እቲ ኣራንሾን ወይ ብጫ ድማ እቲ ተሪፉ ዘሎ እዩ ኣራንሾኒ እጂ ከም ትሪእዎ ዘለኹም እዚ ንኢራን ጥራይ ዘይኮነስ ንብሙሉእ እቲ ከባቢ ናይ ኣሜሪካ ኢንፍሉወንስ ንዩክሬን ድዩ ንካልእ ንኩሉ ከድልየና ዝኽእል ማለት እዮም ዝብሉ ዘለዉ ካብኡ ሓሊፉ ድማ እቲ ነዚ ፓትሪዮት ሚሳይልስ ኣብዘን 2 ዓመት ክትከኦ ነቲ ትፊና የደልና ክንትከኦ ይንኽእል ኢና ምክንያቱ እንተወሓደ 2 ዓመት የድልየና ኣብቲ ቅድሚ ኩናት ዝነበርናዮ ደረጃ ክምለስ ትኮይና ምክንያቱ እዚ ኣፅዋር እዚ ግዜ ዝወስድን ኮምፕሊኬትድ ኣፅዋርን ይፅኢልካ ኣብ ፎቶኮፒ እቲኻ ኣባዚሕካ ከተምፅኦ ትኽእል ነገር ስለዘይኮነ ይብሉ ናው ዶናልድ ትራምፕ ንኢራን ክማርኹ ይሓቶም ኣሎ ተጀምሩ ኣሎ
ኢትኩም ሃቡ ዝተረፈኩም የለን ይብሎም ኣሎ እቶም ንዕኡ ዝፈልጥዎ ጸላእቱ ዘይኮኑ ግን ኣሜሪካውያን ሚድያታት ድማ ኢራን ኣሜሪካ ነፍሳ ንምክልኻል ከቢድ ፀገም ገጢሞ ከም ዘሎ ሚሳይላታት ተወዲኡ ከም ዘሎ ይነግሩ ኣለዉ ዶናልድ ትራምፕ ክሳብ ሕጂ ካብ ኩናት ጠጠው ኢሉ ዘሎ ድማ ናይ ኢራን ሚሳይላት ስለ ዝኸበደ እዩ ኢራናውያን ስለ ዝደንገፀ ወይ እውን ሰላም ስለ ዝመረፀ ይኮኑ ኢራን ትገብሮ ዘላ ግብረ መልሲ ስለ ዘይከኣለ እዩ ካብ ውግእ ጅምር ግድፍ ዝገብር ዘሎ ስለዚ እንተታ ኢራን ትሃርመካላ ተድመዓልካላ ሚሳይላትካ ከሎ ኸማን ሙሉእ ብሙሉእ በይዛትካን ረብሓታትካን ከውሕስ ኣይከኣለን መሻርክቲ ሃገራትን ከውሕስ ኣይከኣለን እጂ ድማ እናተወደ ይኸይድ ኣሎ ቀልጢፍካ ክትቆይ ትኽእል ኢኻ ኢራን ድማ ብግምጣል እንታይ ትገብረላ ከስማዓኩም እየ ስለዚ እዚ እቲ ሓደ ኣዝዩ ኣገዳሲ ቫርያብል እዩ ዶናልድ ትራምፕ ካርድታት ናቱ ውሑድ ምዃኑ ዝነግርዎ ዘለዉ እዩ እቲ ካልኣይ ክፋል ድማ ትታድ ዝበሃል እዩ type of air defense interceptor, we found that it's about 40% or so of that stockpile has been depleted. And we've seen that used in combat before, more recently for the defense of Israel in 2025 after some of those attacks. So we already saw that things were running quite low for air defenses, and that's a big problem because we're already seeing it constrain U.S. operations. President Donald Trump reportedly called off a big attack because there wasn't enough air defenses to protect U.S. forces. Well, so that gets to እጂ ከም ትሪኦ ዘለዎም ትታድ ዝበሃል ድማ ዓበ ክፋል ኣብቲ ናቱ ንስኻቲ ዝዓበየ ኣብ ነቶም ዝቐልጠፉ ሚሳይላትን ኣብ ዝረሓቐ ቦታ ከለውን ዝከላኸል ኤር ዲፈንስ እዩ እዚ እውን እንተኾነ ሓያለ ጉዳይ ብሓያለ ፐርሰንተጅ ጎዲሉ ከም ዘለዎን ንክትክዎ ድማ ግዜ ከም ዘይብሎምን ስለዚ ዶናልድ ትራምፕ ሕጂ 2-3 ግዜ ዓበይቲ መጥቃዕትታት ንክገብር ተሃንዲዱ ፈኪሩ ተበጊሱ ዝገደፈሉ ምክንያት ብሰንኪ እዚ እዮም ዝብሉ ዘለዉ ካልእ ምክንያት ኣይኮነን ኢራን ክትህቦ ትኽእል ግብረ መልሲ ንምክልኻል ዝኣክል ዓቕሚ ከምዘየለም ዝፈለጡ እዮም ነቲ መጥቃዕቲ ጠጠው ዘብልዎ ዘለዉ ከጥቅዕሉ ዝኽእሉ ኣፅዋራት ኣለዎም እዩ ናይ መጥቃዕቲ ፀገም የብሎምን ዋላ እኳ እቲ ኣገደሲ ዝብልዎ ዝጥቀመሉ ዝነበሩ እቲ ታማሃክ ሚሳይል ዝበሃል ንሱ ወዲኦሞ እንተለዉ ንካልእ ግን ኣለዎም እዩ ብሓፈሻ ግን ኢራን ክትገብሮ ትኽእል ግብረ መልሲ ሙሉእ ብሙሉእ ሓደጋ ክፈጥረሎም ስለዝኽእል እንታይ ገብሩ ኣለዉ ኤር ዲፈንስ ሲስተም ክሳብ ዘይብልካ ካልእ መንገዲ ተፈትን ወላ እንተወሓደ ነቲ ኤር ዲፈንስ ሲስተም እጂ እዚ ብዕፅዋን ክባን ክንቅፅል ኢና ገለ ዝብሎ ዘሎ ንምንታይ እዩ ኤር ዲፈንስ ሲስተም ንክሰርሕ ቅሩብ ትለይ ነቲ መኻዚኖ ናቱ ክውስኸሉ ስለ ዝደሊ ዘሎ እዩ ገለ ውስኽ ኣቢልና ክምለስ እዩ ዝብል ዘሎ ስዩ ትሕቶ ሙሉእ ሙሉእ ንኩሉ ክንትከይ ንኽእሊና ግን ሓያል ዝኾነ ወሲኽና ከቢድ ዝኾነ መጥቃዕቲ ክንገብር ከኽእለና ይብል ኣሎ ምክንያቱ ከም ትሪእዎ ዘሎም ከምዚ ዓይነት ሽግር ተለዎ ካልእ ሕማቅ ውሳነ ክውስን ከም ዝኽእል ምግንዛብ ከድልየና እዩ an hour and a bit ago. They are discussing using nuclear weapons on Iran in strategy meetings. Yes, you read that correctly. It's real. I'm not speculating. I know. And it's pure evil. And she starts talking about how horrible nuclear weapons are and telling them not to use it. So this comes, I've been a believer for a while that that's not even being discussed. Many others, including Tucker, and I don't know who else, I forgot who else has been talking about it, but Tucker's been one of the most vocal people worried about Trump using nuclear weapons. But that was back during Trump's threats about wiping out a civilization. Mm-hmm. I'd like to believe there's no fucking way this is real. But I think what you believe is more important. Is there any chance that they're discussing it, Malcolm? Like genuinely, seriously discussing it? God, this is God. Sometimes ዘረብ ዘለዉ ኣሜሪካ ኣብ ናይ ስትራቴጂ ዝርርብ ወታደራዊ ስትራቴጂ ናይ ኢራን ኣብ ዝዘራረብሉ ዘለዉ ብተደጋጋሚ ኒኩለር ንክጥቀሙ ዝብል ከም ኦፕሽን ይለዓል ከም ዘሎ ከም ዘረባ ይለዓል ከም ዘለዎ እዮም ዝዛረቡ ኒኩለራዊ ሚሳይል ወይ ከዓ ኒኩለር ንክጥቀሙ ኣብ ኢራን ኣብቲ ዲስካሽንስ ናቶም ይግበር ከም ዘሎ ናይ ቀደም ኣባል ናይ ኮንግረስ ዝነበረት ማጆሪ ቴሌግሪን ከም ዝሓበረት ካልኦት በዓልታ ከካርሎ ሰሙን ነዊሕ እዋን ክዛረብሉ ዝፅንዩ ስለዚ ኒኩለር ንክጥቀሙ ከም ኦፕሽን ይዝረበሉ ከም ዘሎ እዮም ዝነግሩ ዘለዉ ካብቲ ኩሉ ቅድሚት ክንሰምዖ ዝፀናህና ዶናልድ ትራምፕ ዓወት ይደል እንተሎ ካልእ ኣማራፂ እውን ብዙሕ ኣማራፂታት እውን የብሉ ኒኩለር ክጥቀም እዩ ኢልና በደምደምታ ክንወስዳ ይንኽእል ኢና ንምዃኑ ብዛዕባ ኒኩለር ይዝረብ ምህላው ከም ኣርእስቲ ናይ ብሓቂ ዘፈንፍን ኣርእስቲ እዮም ዝብሉ ዘለዉ ኣብዚ ኩነታት እዚ ናብ ኢራን ኒኩለር ትበሃል ተሓስበሉ ምክንያት የብልካ ኢራን ኒኩለራዊት ሃገር ኣይኮነት ስለዚ ኣብ ልዕሊ ኢራን ኒኩለር ምጥቃም ማለት ናይ ብሓቂ እንስሳዊ ባህሪ ጥራይ ክኸውን ዝኽእል ግን ንሪኦ ዘለና መራሕነት ናይ ኣሜሪካን ዶናልድ ትራምፕን ነዚስ ክገብርዎ ይክእሉ ኣሜሪካ ኣፍ ልብኻ ነፊዕካ ትዛረበሉ ኣርእስቲ የለን ዚከም ዚይነት እዩ ብዙሕ ነገር ብዙሕ ሕማቅ
ንክገብሩ ፀገም ዘይብሎም ኮይኖም እዮም ዝስምዑካ ምስቲ ግድን ክዕወትኩም ዘለዎም ኮይኖም ዝዛረብዎ ዘለዉ ገለ ኩላ ብግምት ኢኻ it's a very hard thing. So, the expert is you know, I was all set to come up here, have a grand old fun time with you as we are, you know, focusing on a lot of the idiocy that's going on here. But serious as a fucking heart attack, people. Okay, this is the one subject we do not joke about. Throughout my entire career, the forced posture of the United States has always been, since Hiroshima and Nagasaki, that the United States will not employ a nuclear weapon as a first strike or, you know, a weapon system unless the United States itself, not a chemical weapon, not a biological weapon. It has to be force on force. So she posted this exactly. Sometimes America ድሕሪ ኣብ ጃፓን ናጋሳኪ ሂሮሺማ ዝተጠቀመትሉ ኒኩለር ብፍጹም ክትጥቀመሉ ዘይግባእ ነገር እንተሎ እዚ ኒኩለር ዝበሃል እዩ እንት በዚ ጉዳይ እዚ ከም ዘረባ ይለዓል ምህላው ከም ነጥቢ ይለዓል ምህላው ከማን ናይ ብሓቂ ከፈንፍነና ዘለዋ ርእስቲ ይብላሉ ኣሜሪካ ብዛዕባ ዛ ርእሲ እዚ ፈፂማ ኣብ ዲቤት ናይ ሴኩሪቲ ይኹን ካልእ ኣብ ናይ ስትራቴጂ ዲቤት ዘይኮነስ ኣብ ዝኾነ ይኹን ክለዓል ዘይግብኦ ርእሲ እንተሎ እዚ ምክንያቱ እቲ ቅድሚ ሕጂ ዝተፈፀመ ታሪክ ክሳብ ሕጂ ክንምንታይ ስምብራትናቱ ይረአ ኣሎ ስለዚ ካልኣይ ከምኡ ዓይነት ምርጫ ምውሳድ ፈፂምካ ክሕሰብ ዘይብሉ እዮም ዝብሉ በተይ ክኸውን ዝግብኦ ንብሎን እቶም ኣሜሪካ ክገብርዎ ዝኽእሉን ወይ እውን ዝፍትንዎን ነገራትን ሓደ ክኸውን ስለዘይከኣለ ጥራይ ብሓፈሻ it's really scary time ነቲ ዶናልድ ትራምፕ ዋላ እቲ ኣብቲ ናይ ዩክሬን ዘለዉ እንተሪኻዮ ከምኡ ዘሰንብት ነገር ኣለዎ እዩ because when America ነገራት ከምቲ ዝደልይዎ እንተደይከይድሎም ምስቲ ኢጎ ዘሎ ናይ ዶናልድ ትራምፕ ገለ ሓዊስካ ዋላ ሓንቲ ክጋጥም ኣይክእልን እዩ ክትብል ክብድ ዝበለ እዩ now there is this variable ብወገን ኢራን እንታይ ይገብሩ ኣለዉ ኢራናውያን ስነዚ ኩነታት ብኸመይ ይርእይዎ ኣለዉ This MOU, because the Wall Street Journal has got this new reporting that said after the MOU was signed 60 days ago, Iran's hardline leaders met to actually escalate the war, ramping up their weapons production and potentially launching new attacks. What does that say about how the U.S. has approached this and even how they've communicated with the American people about where things have stood? እጅንታዮም ዝብሉ ዘለዉ እቲ MOU ምስ ተፈረመ እቲ ናይ ኢራን መርሕነት ተወሲኑ ካብ ተመክሮም ዝተበገሰ ክኸውን ዝኽእል ኣብዚ ገልፅዎን እዮም ኣሜሪካ ድራማ ጌራ ነዚ MOU ሴራ ናብ ኩናት ክትምለስ ከም ትኽእል ግምት ስለ ዝነበሮም ብዝተኻለ መንገዲ ወታደራዊ ዓቕምናቶም ክሕይል ከም ዘለዎን ንዓብ ኩናት ክዳለዉ ከም ዘለዎምን ተዘራሪቦም ናብ ስጉምቲ ወሲዶም እዮም ዝብሉ ዘለዉ እዚ ማለት ማለት MOU ክፈራረሙ ከለዉ ሰላም ንኽመፅእ ዝፈራረሙ ዘለዉ but their understanding is ዶናልድ ትራምፕ ኣብቲ MOU ብዙሕ ነጥብታት ንኢራናውያን ገዲፍሎም ነይሩ እቲ MOU ሲ ሙሉእ ብሙሉእ ከም ናይ እስራኤል ሚድያታት ዝብልዎ ዝነበሩ ወላ ደገፍቲ እስራኤል ዝብልዎ ዝነበሩ ንኢራን ትደልዮን ዘይትደልዮን ይህብዋ ነይሩ ስለዚ this cannot be true ኢራናውያን ነዚ ሲሪየስሊ ክኸውን ዘይክእል ከታልሉ ኢሎም ንግዚኡ ክሃድሚ ኢሎም ዝገብርዎ ዘለዉ እምበር ብፍጹም ብከምዚ መንገዲ ነዚ ኩናት ክውድዎ ኣይኮኑን እዮም ስለዝበሉ እምበር ከቢድ መጥቃዕቲ ክገብሩ ስለዝኽእሉ ንሕና ከቢድ ዝኾነ ወይ ዓብ ምድላዋት ክንገብር ክንክእል ኣለና ብምባል ድሮ ኩሉ ኩነታቶም ናብ ምድላዋት ከም ዝገበርዎን ኣብዚ እዋን እዚ ብተደጋጋሚ ካብ ኢራን ዝወፁ ዘረባ እንታይ ዝብል ኢራናውያን ንከቢድ ኩናት እውን ይዳለዉ ከም ዘለዉ at some point እንድሕሪ እቲ ምንቅርቃር ናይ ኣሜሪካ ከቢድዎም ስጉምቲ ክወስዱ ከም ዝኽእሉ እውን እዩ ዝንገር ስለዚ ኣሜሪካ ኢራን ኣብዚ እዋን እዚ ንኣሜሪካ ማእሰት ከዓና ጥራይ ኢላ ትፅቢ ሃገር ዘይኮነሲ ንዓታቶም ስጋት ተሰሚዕዎም ስጉምቲ ክወስዱ ዝኽእሉ ሃገር ምዃኖም እዮም ዝነግሩ ዘለዉ ኢንፋክት ብመንገዲ ሚኒስትሪ ጉዳያት ወፃኢናቶም ዘውፅዎ መግለፂን ከስማዓኩመ ንዑ ዝመስል ነዚ ኣነ ዝብሎ ዘለኹ ዘራግድ ዝመስል ዘረባ እዮም ተዛሪቦም ዘለዉ Yeah, Steph, I think this is a really important point. First of all, there was an incredible amount of credulousness on the part of many with this memorandum of understanding. I can't think of a single serious expert on the Middle East who thought that it was a viable path toward a long-term peace deal. It collapsed of its own weight, even arguably sooner than many people expected. And yet, you had a lot of people amplifying the idea that the administration was putting out that this is some kind of historic, sweeping, massive peace deal, when in fact it was a very unrealistic program that really spoke to the increasing desperation of President Trump and his advisors to find a way out of a conflict they started without a clear plan that backfired in some serious way on them. I think right now what you're looking at is
እንታይ ትብል ኣላ መሲልኩም ብዓንዲ ርእሱ እቲ ኤምኦዩ ክፍረም ከሎ ናይ ጥዕና ከም ዘይኮነን መብዛሕትኡ እቲ ነጥብታት እቲ ክትግበር ዘይክእል ምዃኑን ኣሜሪካ እውን ክትቅበሎ ዘይትኽእል ምዃናን ዳርጋሲ ደስፐሬሽን ወይ እውን ካብ ዓቕሊ ፅበት ዝኣትዎ ዝነበረ ዶናልድ ትራምፕ እምበር ሓሲብካ መርሚርካ ኤክስፐርት ሓሊፎሞ ተዛትዮምሉ ክብፃሕ ዝኽእል ስምምዕ ኣይኮነን ነይሩ ስለዚ ክፈርስ ከም ዝኽእል ኩሉ ሰብ ገሚትዎ ነይሩ እቲ እንኮ ካብቲ ሰብ ዝገመቶ ኣቐዲሙ ስለ ዝፈረሰ ጥራይ ኢሉ እምበር እዚ እቲ ኣብኡ ዝነበረ ነጥብታት ኣሜሪካ ኣብ ኖርማል ግዜ ኣብ ኖርማል ኣሜሪካ ክቕበልዎ ዝኽእሉን ከተግብርዎ ዝኽእሉ ኣይኮነን ስለዚ ንኣሜሪካ ዶናልድ ትራምፕ ምናልባት ኣብቲ እዋን እቲ ሽግር ስለ ዝነበሮ ፈሪሙሉ ክኸውን ይኽእል ግን ኣሜሪካ ነቲ ዓይነት ኮንዲሽን ኣብዚ ሕጂ ክትቅበሎ ትኽእል ኣይመስልኒ ስለዚ ብኡ ኩነታት ክትሪኦ ከለካ ብመሰረቱ እቲ ኤምኦዩ ክትግበር ከም ዘይክእል ዝርድኡ እዩ ነይሩ ብዙሓት ድማ ከምኡ እዮም ኢሎም ዋላቲ ናይ ዶናልድ ትራምፕ ምሕደራ ናይ ብሓቂ ንሰላም ከም ዝደሊ ዘሎ ዘላቒ ጌም ቼንጀር ዞባ ምሎ ክሕውስ ዝደሊ ገለ እናበሉ ዘየለ ነገር ክዛረቡን ዘየለ ነገር ከእምኑን እዮም ፈቲኖም ሽዑ ናይ ብሓቂ ተዋሳእቲ እዮም ሕጂ ድማ ኤምኦዩ ጠቕላላ ኣብ መልሓሶም እውን ይወፅእ የለን ስለዚ ምስ ኣሜሪካ ዝኾነ ይኹን ሓይሊ በተለውን ኢራን ተሰማሚዑ ናብ ሓደ ውድእ ዝኾነ መደምደምታ ዝበፅሕ የለን አንለስ ኣሜሪካ ትደልዮ ኩሉ እንተደይ ጌርካ ኣሜሪካ ዝኾነ ይኹን ስምምዕ ዝተገበረ ክትዕቅብ ኣይትደልን እያ ምናልባት ዝግበር ስምምዕ ምስ ቻይና ገለ እንተኮይኑ then they might stick to it because consequence ስለ ዘለዎ ምስ ኣሜሪካ ምስ ቻይና እንተር ኮይኑ እቲ ዝገብርዎ ዘለው ከተግብሮ ይኽእሉ እዮም ምክንያቱ እንተደይ ተግቢሮሞ ዝመፅኦም ፀገም እውን ስለ ዝርይዎ ክረሙ ደይኮኑሲ ቻይና ቲት ፎር ታት ይገብሩ እዮም ነታ ዝገበርዋ ግብረ መልሲ ሂብዎም እዮም እዚ ቻይና እንድሕር ኣሜሪካ ብገለ እገዳ ገይራ ቻይና ድማ ንካልኦት ትካላት ናይ ኣሜሪካ ትእግድ ተን ዝእገዳ ትካላት ናይ ኣሜሪካ ድማ ኩሉ ግዜ ይጉዳኣ እየን ስለምንታይ ሰፕላይ ቼን ፕሮብለምስ እየን ዝፈጥርብሎም ቻይና ሰፕላይ ቼን ማለት እዩ ዝኾነ ነገር ተፍሪ ከለካ ነቲ ተፍርዮ ከምዘይ ተፍርዮ ምክንያቱ ገለ ነገር ገለ ባእታ ናይቲ ተፍርዮ ዘለካ ነገር ካብ ቻይና ድመፅእ ተኮይኑ ብቐሊሉ ነቲ ባእታቲ ክትኮ ይትኽእል ኢኻ ስለዚ ፕሮዳክሽን ናትካን ቢዝነስ ናትካን ብጣዕሚ ዲስራፕት ዝኸውን ዝርበሽ ክቋረፅ ዝግደድ ወይ እውን ፀገማት ዓብ ፀገማት ዝገጥሞ ስለዚ ብኸምኡ ቻይና ዓብ ኢንዱስትሪያል ቤዝ ስለ ዘለዋ ኣሜሪካ ንኣሜሪካ ብብዙሕ መንገዲ ክትቀፅዓ ትኽእል እያ ስለዚ ኣሜሪካ ይጥንቀቑ እዮም ንቻይና ክሓፁ ከለዉ ኢራን ግን እገዳ ኣብ ልዕሊ ኢራን መቕፃዕታ ኣብ ልዕሊ ኢራን እንተጌርካ ኢራን ግብረ መልሲ ክትበካ ይትኽእልና ብቁጠባ ወይ ብካልእ ትንኮ ክትገብር ትኽእል ነተን ኣብ ጥቃዓ ዘለዋ ሃገራት ክልጅ ንኣታተን መሊስካ ምሽንካር እዩ ክኸውን ንሳተን ኣንሕና እንድሕሪ ነዳዲ ዘይንሸጥ ኮይና ንሳቶም እውን ቀሲኖም ነዳዲ ዝሸጡሉ የለን ናትና ቁጠባ እንድሕሪ ክዕፀኑ ዘለን እንተኮይኑ ካልኦት እውን ኣብቲ ከባቢና ዘለዉ ኩላቶም ክልኮቱ ኣለዎም ዝመስል ዘረባ ፓራለል ዝኾነ ፕሪንስፕል ሒዞም እዮም ዝኸዱ ዘለዉ ስለዚ እቲ ኣብ ልዕልና ትገብርዎ ንሕና ድማ ኣብቶም መሻርክትኩም ክንገብሮ ወይ እውን ካብኡ ንላዕሊ ክንገብር ከም ንኽእል ኣሚንኩም ግበርዎ ትትገብርዎ ዝመስል ነገር ኢና ንርኢ ዘለና ስለዚ this is a complicated topic and ሓደ ካብኣቶም ድማ ኢዱ ክህብሲ ኣይንርኢና ዘለና that's why ድማ እቲ ኩነታት ና በኣሰ ዝኸይድ ዘሎ ኢራን ብመንገዲ ፎሬን ሚኒስትር ናቶም ዝበልዎ says Tehran makes its decisions based on national security, not under pressure. What was set out in the memorandum, which is currently completely clear and inactive in terms of its implementation due to the gross violations by the United States, was that talks would be held over a 60-day period on two issues, namely the lifting of sanctions and the nuclear issue, and that if we did not reach an outcome within those 60 days, the period would be extended. Negotiations never began because the United States committed gross and widespread violations of the memorandum just a few weeks after it was signed on sometimes ዝብሉ ዘለዉ ኢራናውያን መጀመርያ ኢራን ትውስኑ ውሳነታት ብምፍርራህን ብታዲድን ብፈኸራን ዘይኮነ ንዓና ዝዋፅአናን ዘይዋፅአናን ርኢና ኢና ንገብር ማንም ሰብ ኣፈራሪሁ ኣስገዲዱ ናብ ዝኾነ ይኹን ውሳኔ ክእትወና ኣይነፍቅድን ኢና ዝከኣል እውን ኣይኮነን እዮም ዝብሉ እንጂ ምስ ከምኡ ቲኤምኦዩ ካብ መሰረቱ ክብገስ ከሎ ዘበላሸኹሞን ዝሰበርኩሞን ባዕልኹም ኢኹም ንስኻት ኣሜሪካ ብእዋኑ ክትቆፅዮ ፈቲና ከተበላሸዎ ፈቲና ክሰብሮ ፈቲና ስለዚ there is no ካልእ ነገር ክንገብረልካ ካልእ ክንብሎ ንኽእል የለን ነቲ ኤምኦዩ ዘፈርሶ ኣሜሪካ እዩ ብምባል እዮም ዝዛረቡ ዘለዉ ከይተበገሰ ድማ እዮም ሰይሮሞ
ከይተበገሰ ክምዕብል መደምደምታ ክገብር ስለዘይተለይዎ ኣብ ከለዮም ዓፂኦም እዮም ዝብሉ ዘለዉ The latest on West Asia crisis, Iran's army chief issued a warning to Donald Trump after the US president vowed to make the Strait of Hormuz American territory. Joking about such remarks is a major mistake, because this is Iran, and it has defenders who will break your legs. So, ከም ትሪእዎ ዘለኹም እንታይ ዝብሎ ዘሎ ብዛዕባ ኣሜሪካ ንኢራን ከም በርክኻየ ክሰብራየ ክቋፀረ ኢልካ ምዝራብ ጥንቃቐ ዘድልዮ እዩ ሕማቕ ኢቭን ጆክ ምግባር ምዝራብ ዘይኮነስ ጆክ ብዛዕባ ኢራን ምግባር ዘዋፅእ ኣይኮነ ምክንያቱ እዚ ኢራን እዩ ይብሎ ኣሎ and it has defenders ኢራን እዚ ሃገር ኢራን እያ ተኸላኸልቲ ድማ ኣለዋ እግርኻን መሓውርካን ክቅርስሙኻ ዝኽእሉ ኢሉ ዝምልሰሉ ዘሎ army chief እዩ so again they are not shy ከምኒ ዶናልድ ትራምፕ በቲ ናቱ ናይ ዕንደራ ቃላት ንክምልስሉ እውን ድሕር ዝብሉ ይኮኑ ወላ እኳ መልሓሶም ቁጡብ እንተኾነ ዘረቦም ቁጡብ እንተኾነ ኣብዚ ሕጂ ዘለዎ ደረጃ ኣብ ዝሓለፈ እውን ሓንቲ ኣርቲክል ወፅያ ነይራ እንታይ ዝብል እዩ ኣሜሪካ ሲ ካብቲ ስቤትና ንታሕቲ ኮይና ፀኒሓትና እቲ ሰራዊት ናይ ኣሜሪካን ኣብ ናይ ኣሜሪካን ሲ ከምዚ ክኸውን ኢልና እውን ኣይተፀበና እዮም ኢሎም ኩሉ ተሃዲድ ንዘበናት ዝገብርዎ ዝነበሩ ብከምዚ ደረጃ ንሕና መኪትና ኣብ ከምዚ ደረጃ ንውድቆም ይመስለና ኣይነበረን ናብ ዳት ዊ ነው ሕጂ ተረዲና ስለ ዘሎ ዝገበርዎ እንተገበሩ መንገድና ክቅይርዎ ይክእሉን እዮም ዕላማና ክቅይርዎ ይክእሉን እዮም ዝብል ዘሎ so America is yeah I mean they can do many things or try at least ገለ ነገር ክፍትኑ ከሉ ግን ኢራናውያን ነቲ ምስጢር ዝተረድእዎ ይመስሉ so whatever you do we're not gonna ንዓና ስቶፕ ክትገብረና ይትኽእልኒ ኸያ ዘላ When you hear phrases like this, we're going on offense, one, that's a threat, and a lot of their threats are hollow. But I do think there is some substance to it. They miscalculate time and time again in not understanding who our president is. If they push in that direction, I suspect the president will come down very, very strong on them once and for all. Alexandria Hoffa has more from the White House. Good morning, Alex. So ከም ትሪእዎ ዘለኹም ዝኻ ኩሉ ግዜ ዶናልድ ትራምፕ ከቢድ መጥቃዕቲ ሒዙ ክምለስ ክኽእል እዩ ጥራይ ዝብል ዘሎ we just don't know እንታይ ትከቢድ ዝበሃል ዘሎ so መቸም ዶናልድ ትራምፕ ዓብ ስጉምቲ ወይ ሓያል ስጉምቲ ወሲዱ ዓወት ከምፃሉ ዝኽእል እናሃለዎ ከሎ ለቢሙ ዝገደፎ ኣሎ ክንብል ኣይንኽእልና ኦፍኮርስ ኒኩለር ከሉ ኽእል ግን ዋላ ንኒኩለር ዘይምጥቃሞም ኒኩለር ንኢራን ሓልዮም እውን ክንብል ኣይንኽእል ኢና ምክንያቱ they never know ኢራን ብሕቡእ ዘለዎም ነገር ተለዉ ኢና ይፈልጡን እዩ so it's not like ميت خاميتي إيران أبيدهم زل هاجر يكونت. There might be something that Iran is hiding. لذي مش كله نريد لنا كدهات صغير كا زرب نجر يلا نابزي. This could be محكي حمق نجر خانة لوز خل كنا تحصل زلوا. نزكينات كم يجرم يدفعوا ولا تجرميها. تايوت العماك ساعة نزل نزكينات زشراش روز ولا أبيهم كبت روز دليل زلوا. Just It shocks us نتوم نكاتل زلنا زحزن من قديو. Okay. نغطي لابزي. Good morning, Dana. Yeah, the 60-day truce officially expires today, but in reality, it had sunk long before the clock ran out due to continued friction over the Strait of Hormuz. And in Long Island yesterday, President Trump, he quipped that once Iran is finished, once and for all, that the Strait's control could shift. Pretty soon, I'll be declaring the Hormuz Strait a territory of the United States. كم تريد وزلهم أنجلنا غا أبقد مزبخا بمجلسكا دونالد ترامب يصرح لي بوليتيكا صريح لي لذي just can say whatever he want كم زليو كأندر خليو that's how things worked for him سلزيت أنجلنا هماغيو ولا قال خطول تغلي غاقن صريح لي نعو قد محجب كما غيريو أبتمرجعات هذا مثلا نات ديكو نجار عصرتك زي بمدقام أقدر سنة كم تركب يكبر مالتي The Wall Street Journal is quoting these Arab intelligence officials that have picked up evidence. They report there are communications between Iran and militia allies in countries like Yemen and Iraq, and that the Gulf countries like Kuwait are alarmed by this new intelligence that is coming forth, and that basically that Iran is, in essence, preparing for the next section of this war, and that negotiations to them is just it's all fodder. So حدش اللي يعزبلوا زلويو نحكرنا تنقعنا بالكم مالتيو بس حدش اللي يعزب بحال زلو إيران مستم مشاركتا
ብክዛረብሎም ከለዉ ጥቕሚ ዘይብሎም ዝመስልኹም ግን ኣብ ባይታ እዚኦም ውፅኢት ዘለዎም ሓይልታት ሑቲ ይኹን ካልኦት ሚሊሻታት ኣብ ኢራቅ ዘለዉ ብዙሕ ምንቅስቃሳት ይገብሩ ከም ዘለውን እቲ ኢራን ኣብዚ እዋን እዚ ዝተረዳኣ ብዙሕ ነገራት ኣሎ Let me show you this picture ነዚ እናርኣና ከዛርበኩም ኢራን እንታይ ትሓስብ ይመስለኩም እንድሕሪ ብገለ መንገዲ ክሃርምዎም ኮይኖም ንኣብነት ኣሜሪካ ናይ ኣጋር ሰራዊት ወይ ኩናት ክትገብር እንድሕሪ ኮይና እንታይ ይምድብ ኣለዉ ኢራን ብኸመይ መንገዲ ንኣሜሪካ ክትምልሰላ ትኽእል ንኣብነት እተን ሃገራት ኸልጅ ተመሳሳሊ ሓደጋ ከም ዝወርደን ብምግባር ክትምልሶ ትኽእል እያ እንታይ ማለት እዩ እዚ ንኣብነት እንድሕሪ ስዑድያ ትመፅእ ኣላ ኮይና let me put this እዚኣ ተሓይሽ እዛ ካርታ እዚኣ ተሓይሽ እንድሕሪ let's say ኒ ኩዌት ኢማራት ኩዌትን ስዑድያን ወሰዱ ንኣብነት እንታይ ክገብሩ ይኽእሉ መሲልኩም ባዕላቶም ንኢራን ንኢማራት ባዕሎም ስለ ዝበሉ እዩ ንድሕሪ ኣሜሪካ ሰራዊታ ክሰድድ ጀሚራ ናብ ኢራን ንኣብነት ማለት ኣጋር ሰራዊት ተገይራ ሑቲ ናብ ስዑድያ ገዝ ወራር ክፍን ይኽእል እዩ ፀዲቕምሎ ስለዚ ሑቲ ናይ መሬት ወራር ናይ መሬት ኩናት ክጅምር ይኽእል እዩ ብንየው ድማ ናብ ቀጠር ናብ ኩዌት ገፁ እቲ ሚሊሻ ኣብ ኢራቅ ዘሎ ክጅምር ይኽእል እዩ ስለዚ ኢራን ምንቅስቃስ ከይገበረት ከላ እዘን ሃገራት ኸልጅ ዝገደደ ሓደጋ ክመፀን ይኽእል እዩ ንሳቶም ድማ ኢማራት ኣብ ዙርዮም ስለ ዘላ ናብ ኢማራትን ናብ ባሕሬንን ምንቅስቃስ ክገብሩ ከም ዝኽእሉ ነጊሮም ነይሮም ስለዚ ኢራናውያን ነብሶም ክከላኸሉ ጥራይ ደይኮኑ ነቲ ኩናት ናብ ካልኦት ብምስጋር ናብ ዝገደደ መኣዝን ክወስድዎ ይኽእሉ እዮም እዚ ማለት ድማ እቲ ዞባ ናብ ዝገደደ ዓዘቕቲ ክኣቱ ከም ዝኽእል ክገብርዎ ይኽእሉ እዮም ነዚኦም ድማ እቲ ጉዳይ ዝዝረብ ዘሎ ዋላ እኳ ክውንነቱ ርግፀኛታት ዘይኮና Yeah, negotiations are just a stalling pattern, I think, on their behalf. What I'm worried about, I think ultimately Iran succumbs. But what I'm worried about in the near term is exactly what you said, that Iran is going to look for some October surprise. They want to affect the American election. What can they do? Well, they don't have any Air Force, they don't have any Navy, they don't have any air defense systems left. What could they do? They could fire some missiles at the neighboring countries. Kuwait, United Arab Emirates, Saudi Arabia, they can cause problems in the neighborhood to our allies in the neighborhood. Can we deal with those problems? Yeah, but it's got our Gulf allies extremely nervous about it. I think that's one of the reasons we've not escalated any military action at this point. We're squeezing that snake to death. We haven't gone to chop the head off. Yeah, no, and certainly, using those. እጅንታዮም ዝብሉ ዘለው ያ ኢራን ብዙሕ ነገር ክትገብር ትኽእል እያ ብፍላይ ናብቲ ሚድተርምስ እናቕረብና ክንከይድ ከለና ንኣሜሪካ ንዶናልድ ትራምፕን ናቱ ፓርትን ኣብቲ ምርጫ ከም ዝስዕና ነተን ሃገራት ኸልጅ ድማ ኣብ ከቢድ ዝኾነ ወጥርን ፍርህን ኢትያተን ከም ዘላን መሊሳ ድማ ክትእትወን ከም ትኽእል እዮም ዝነግሩ ዘለው ስለዚ እተን መሻርክቶም ዝኾነ ሃገራት ኸልጅ ከቢድ ዝኾነ ብድሆ ገጢምዎን ከም ዘሎን ዳርጋ ኣሜሪካ ዝኾነ ይኹን ውሳነ ንኸይትገብር እምቢ ዝብሉ ዘለው ሰብ ምክንያቱ ብጣዕሚ ነርቨስ ኮይኖም ስለ ዘለው እቲ ካብ ዜሮ ተበጊሶም ካደ ይኮነስ እንታይ ክትገብሮም ከም ትኽእል ኢራን ፅቡቅ ጌሩ ተረዲእዎም ኣሎ ዋላ ሓደ ደድሕኖም ከም ዘየለ ድማ ፈሊጦም ኣሎ ስለዚ ነቲ ዘሎ ኩነታት እቲ ኣሜሪካ ዝሰምዖም ኣይኮነን ግን ኣብታ ከስምዑላ ዝኽእሉ መንገዲ ኩሉ ዝኾነ ነገር ስቱቢት ነገር ናብ ኢራን ከይግበር እዮም ዝፈርሶም because they will be the first one to get ነቲ ግብረ መልሲ ክወርዶም ዝኽእል ሃገራት ሶም ስለ ዝኾኑ ኣሜሪካ ሕማቅ ንኸይትገብር I really don't know እቲ ሰብ ኣብ ሃገራት ኸልጅ ከመይ ገይሩ ተረጋጊኡ ይነብር ኣሎ ምክንያቱ ለሰይ ኤርትራ ኢትዮጵያን ፀገም ኣለዎ እንበሎ ኤርትራ ኢትዮጵያ ክመፅኣ ዝኽእል ውግእ እንተሎ ኮይኑ ወይ እውን ኢትዮጵያ እንድሕሪ ኤርትራ ክመፅእ ዝኽእል ኣብዚኣቶም ግን they have no problem with ኢራን ረዲኹምሎም ናብ ኢራን ክትኩስ መደብ የብሎም እሶም መን ምስ ጀመረ እቲ ኩናት ተኹሲ ናብኦም ክመፅእ ግን ኣይፈልጡን እዮም እቶም ተኹሲ ዝጅምሩ ኣሜሪካን እስራኤልን እዮም እቲ ግብረ መልሲ ዝመፅኦም ድማ ሃገራት ኸልጅ እዮም ስለዚ ንሃገራት ኸልጅ እንታይ እንተጌርና ኢና ካብዚ ክንትሕን ትኽእል ንዝብል ማራ ይከቢድ ሕቶ ስለምንታይ ኮላትራል ዳሜጅ ይበሃል እዚ ኣብ መንጎ ዝጠፍእ ማለት እዩ ምክንያቱ እቶም ተዋጋእቲ ሓይልታት ክልተ ገፃት እዮም ኣብ ዘለይዎ ግዜ ዘዋፅኦም ስጉምቲ ክወስዱ ይኽእሉ እዮም እዚኦም ሃገራት እዚኣቶም ግን እቶም ሃገራት ኸልጅ ውፅኢት ናይቲ ዝተገበረ ንሳቶም ካደ ይቋፀርዎ ግብረ መልሲ ኣብኣቶም ስለ ዝኸውን ዘሎ ፈፂሙ ከቢድ መድረክ ይፈጢረሎም ዘሎ እንጂ ንምንታይ ክትዳሎ ትኽእል because you don't even know what's coming ክትጥርጥር ትኽእል ኢኻ ክትዛረብ ትኽእል ኢኻ ግን እንታይ ክመፀካ ከም ዝኽእል እሱ ስለ ዘይትፈልጥ ንጎም ምሸትን ክትከታተል እዩ ዘለካ ሓደ ካልኣይ ድማ
ولا ونترجع كابلان كتجبر يتخنا مناتو اتكوينات كودا دي كودان نبي جزء يخيدالو انتاي كوني جبوت استراتيجيات كا تفلت يبلك لذي اتن هجرات خليج وريدوان زلو كنتات كنرغلنا it's بحكي سيستم من جسم بدني but to some extent proxies I think is they've done this before and they may do it again. To your point, I want to ask you about also what's happening with U.S. Special Envoy for Peace Jared Kushner. He's in Egypt right now. He is pushing and meeting with Hamas to بحفشة تي زلو كنتات ناتوم ناي إسرائيل ناي يقلن توثيق قالوا ولا هنتي ترقم يبلو مليسو زبالا شمبرزو الرنقر يلن سلزي we cannot just add that one نبينا هنقد فانو خلصها signed, which was supposed to pave the way for the two sides to sit down to talk about other quote-unquote remaining issues, with the assumption that some of these issues have been already resolved, at least on paper. But the truth was that when it comes to practice, Iran did not see the obligations by the memorandum by the United States, according to the memorandum of understanding, being fulfilled. كم نريو زلنا إيراناويان كم زبلو تي MOU زبحال بشم دايو تغيرن بر أبايتا زخونة نجار كم زي رايون وتعيدنا تدما زخونة زراي وين بروبن سلزي تي قداي ني مناوي حكيناتهم دامبر كال سلتناي مثلال دامبر زخونة يكون ناي سلام من قدن ويكن علامة أين بروبن كل تزجبروا نساتهم تكتيك نقيرون جزياوي مهدم من خرافه زجبروا تديب كينو بو درجة تاشمو قبرو زخولي كونن يمزول زلو chose the path already of escalation and going to attack U.S. interests in Jordan, for example. One thing we don't talk about a lot right now that's important is the extent to which American bases that we spend billions of dollars on in the Middle East. It's not just a question of, the aircraft carriers. It's the bases are now functionally inoperable, not to mention unraveling relations with many of our allies in the Gulf across the region. كم تريوار لهم تبل دلا إيران أوريدات لنا زلات أجمعات كم تزدل له ميدياتات نزارة بالليل لنا بيزات ناتنا بجوردان يغنى بكالن أزنا قرات خليج إيران تعمي حسياتو زلا بكلا قديوسي دقيمنا كنت كمل لهم زين خل جاري هاري ماتو زلا سلزي إزي زربازي زك سارازي كم تزدل له أمريكا تزارة بالليل لنا العام دما تمين ستريم ميديا بخلتي وجن بتومنا أسوارن وتدراوي مسح فحل مزلون سلزي قاص و كم تزدل له نتس أجم كنزارة بالون كن كزتيلون أيتقالنا لهم بر إيران صاف حجي أوردات لنا زلا سقم تراي أقبل كازر يكونن بحج دما كقبروا وزخلو نحري أسواراتهم أم حداسنا بكالن يقايلو تشاينا فراشام زقبروا وزلو قرب زلو زندنا تاتن استراتيجية بتصارن وسيقة أمريكا كنا عاوزيك سمبرات كقت ولا هم زغليهم زنور زلو سلزي in all ways بتن نرانا نخيد الله بكل من قدر ريالنا أمريكا وجن أسواراتها زت أمامن يلهم كنا تتخالو كل زت أمامن يلهم نسمع حزوتا أبصبو درجة يلان بقمت قالوا إيران ويندما نتزلوا وبوتات ولا وكبدوتات لهم نقولوا أواهدهم نزح جزء الله حقاف نزح جزء الله أجمعنا أمريكا مزميزهم حجي نحوارو مفتاح نركب لنا بخمين من قدي مسكزيك مسكين أمريكا ماكسيمم بريشر كنقبر لنا أمانة جبيتنا بمحس ربحنا كان سالت كن كلالنا يمزول زلو كل زنري زلنا دما أبزوان زي قلتي فزك عاير زلي سلزي إحنا نتزول حبريتنا بخلنا غربالكم لنا صحات كل مرة لايكنا قبركم شيرنا قبركم ريتهم نهابكم حقزونا ياخون وهياتو نتسرحنا بخوم وقت حقزوا وصلوا تقولوا يغني لنا نبلنا إلو معرس بزغنو دينا نزوبنا زملكت أبزغت المدى مالتيو thank you